اسكي نعسرت يوم كنت سمعت بحبر نقولهم أنا نهنا أنت أنتي أنتمو أنتن وإتو يأتي وتمو وتون يولو سلام لكم وأهوية وأهاتية هتعنات أرثوذكس توهدو وبيت سوات سايت عناويان ميديا فو هدركم وفو والكم وفو هلوكم يزيزا قرب لكم بأنت مراهيان أو حولات أسمات زي وإتو ፍጹም ሰላም ንኣኻትኩም ይኹን ኣሕዋቴን ኣሓቴን ፍትዋት ህፃናት ኦርቶዶክስ ተዋህዶ ቤተሰብ ትንሳኤ ጮናውያን ሚድያ ከመይ ሓዲርኩም ከመይ ውዒልኩም ከመይ ኣለኹም ሎሚ ሒዘልኩም ቀሪበ ዘለኹ ብዛዕባ መራህያን ክንዲ ስማት ዝብል እዩ መራህያን ብሂል መርሃ እምዘይብል ግስ ዝተረክበ ስም ከዊኖም ቀዳምያን ዘይብል ስካሬ ዘዎ ብዝሃ መራሒ ውእቱ መራህያን ማለት መርሃ ካብ ዝብል ናይ ገዝ ቋንቋ ግስ ተረኸበ ስም ኮይኑ ቀዳሞት ዝብል ትርጉም ዘለዎ ናይ መራሒ ብዙሕ እዩ መራህያን ብሂል ተውላጠ ስም ወሚመ ህየንተ ስም ብሂል ውእቱ መራህያን ብሂል ተውላጠ ስም ወሚመ ህየንተ ስም ብሂል ውእቱ ፍትዋት ህፃናት መራህያን ማለት ክንዲ ስማት ወይ ድማ ናይ ሽማት ለውጢ ማለት እዩ መራህያን ዘይትፋሉ በሁልቅ ዓሰርቱ ነዮም እሙንቱኒ ኣነ ንህነ አንተ አንቲ አንትሙ አንትን ውእቱ ይእቲ ውእቶሙ ውእቶን ዘይብልነዮሙ መራህያን ወይ ድማ ክንዲ ስማት ዝበሃሉ ብቁፅሪ 10 እዮም ንሳቶም እውን ኣነ ንሕና ንስኻ ንስኺ ንስኻትኩም ንስኻትክን ንሱ ንሳ ንሳቶም ንሳተን ዝብሉ እዮም ፍትዋት ህፃናት ኣነ ዝብል ክንዲ ስም ብቋንቋ ትግርኛ እንትትርጎም ኣነ ይብል ኣነ ንናተይ ሽም ተኪኡ ዝገልፅ እዩ ኣብነት ሕዚ ኣነ ሽመይ ጽዮን ይበሃል ጽዮን ናብ ቤት ትምህርቲ ከይደ ጽዮን ናብ ቤተ ክርስቲያን ከይደ ጽዮን ናብ ዕዳጋ ከይደ ዘይኮንኩ ዝብልስ ኣነ ኢለ ኣነ ናብ ዕዳጋ ከይደ ኣነ ናብ ቤተ ክርስቲያን ከይደ ኣነ ናብ ቤት ትምህርቲ ከይደ እናበልኩ ይዛረብ እምበር ብሽመይ እናፀዋዕኹ ኣይዛረብን ማለት እዩ ስለዚ ኣነ ዝብል ክንዲ ስም ኣብ ክንዲ ሽሞን ጽዮን ዝብል ዝትክእ እዩ ማለት እዩ ፍትዋት ህፃናት ንህና ኣብ ዝብሉ እውን ከምኡ ንህና ማለት ብቋንቋ ትግርኛ ንሕና ማለት እዩ ኣብነት ክልተ ጓላት ምሳይ ራሄልን ሄለንን እንተሃልየን ጽዮን ራሄል ሄለን ናብ ቤተክርስቲያን ከድና ጽዮን ራሄል ሄለን ናብ ዕዳጋ ከይድና ጽዮን ራሄል ሄለን ናብ ቤት ትምህርቲ ከይድና እናበልና ዘይኮንና ንዛረብስ ኣብ ክንዲ ሽምና ዝትክእ ንሕና ዝብል ክንዲ ስም ጌርና ንሕና ናብ ቤት ትምህርቲ ከይድና ንሕና ናብ ቤተክርስቲያን ከይድና ንሕና ናብ ዕዳጋ ከይድና እናበልና ንዛረብ ማለት እዩ ስለዚ ንሕና ዝብል ክንዲ ስም ኣብ ክንዲ ራሄልን ሄለንን ጽዮንን ዝብል ሽም ዝትክእ እዩ ማለት እዩ አንተ ማለት ሓደ ወዲ ኣብ ቀረባና ዘሎ ንስኻ ኢልና ኣብ ክንዲ ስሙ እንፅውዐሉ መፀውዒ እዩ አንተ ወይ ድማ ንስኻ ኢልና እንፅውዖ ነቲ ምሳና ዘሎ ወዲ ኣብ ክንዲ ሽሙ ዝገልፅ እዩ ኣብነት ምሳይ ሓደ ወዲ ናሆም ዝበሃል እንተሃልዩ ናሆም ናብ ቤተክርስቲያን ከይድካ ናሆም ናብ ዕዳጋ ከይድካ ናሆም ናብ ቤት ትምህርቲ ከይድካ ዘይኮንኩ ዝብሎስ ንስኻ ናብ ቤት ትምህርቲ ከይድካ ንስኻ ናብ ቤተክርስቲያን ከይድካ ንስኻ ናብ ዕዳጋ ከይድካ እናበልኩ ይዛረቦ ማለት እዩ ስለዚ ንስኻ ዝብል ክንዲ ስም ኣብ ክንዲ ናሆም ዝብል ሽም ዝትካእ እዩ ማለት እዩ ወይ እውን ኣብ ክንዲ ካሊእ ሽም ክትካእ ይኽእል እዩ ኣንቲ ዝብል ክንዲ ስም እውን ኣንቲ ማለት ንስኺ ማለት እዩ ምሳና ወይ ድማ ኣብ ቀረባና ንዘላ ጓል ንስኺ ኢልና እንፅውዐሉ መፀውዒ እዩ ንስኺ ማለት ሕዚ ኣብነት ራሄል ምሳይ ኣብ ዝተዛረበኒ እንተሃልያ ንዓኣ ራሄል ናብ ቤተክርስቲያን ከይድኪ ራሄል ናብ ቤት ትምህርቲ ከይድኪ ራሄል ናብ ገዛ ከይድኪ ዘይኮንኩ ዝብላስ ኣብ ክንዲ ሽማ ንስኺ ዝብል ክንዲ ሽም ተኪአ ንስኺ ናብ ቤተክርስቲያን ከይድኪ
ንስኺ ናብ ገዛ ኸይድኪ ንስኺ ናብ ዕዳጋ ኸይድኪ እናበልኩ ንዓዓ ይዛረባ ማለት እዩ ኣንትሙ ዝብል ክንዲ ስም እውን ከምኡ ብዙሓት ኣወዳት ምሳና ዘለው ንብዙሓት ኣወዳት ዝገልጽ እዩ ንዕኦም ንስኻትኩም ንብሎም ኣብ ክንዲ ሽሞም ተኪእና ንስኻትኩም ንብሎም ማለት እዩ ኣብነት ሕዚ ክልተ ወልዳት ናሆምን ሓጎስን ምሳይ እንተሃልዮም ንኽልቲኦም ናሆምን ሓጎስን ናብ ዕዳጋ ኸይድኩም ናሆምን ሓጎስን ናብ ቤት ትምህርቲ ኸይድኩም ዘይኮንኩ ዝብሎ ምስ ኣብ ክንዲ ሽሞም ንስኻትኩም ዝብል ሽም ተኪአ ንስኻትኩም ናብ ቤተ ክርስቲያን ከይድኩም ንስኻትኩም ናብ ዕዳጋ ኸይድኩም እናበልኩ ምስኦም ይዘራረብ ማለት እዩ ኣንትን ኣብ ዝብል ክንዲ ስም እውን ኣንትን ማለት ምሳና ኣብ ቀረባናን ዘለዋ ብዙሓት ደቂ ኣንስትዮ ዝገልጽ ክንዲ ስም እዩ ናተን ሽመን ብኣንትን ዝብል ክንዲ ስም ተኪእና ንስኻትክን ናብ ቤተ ክርስቲያን ከይድክን ንስኻትክን ናብ ገዛ ኸይድክን ንስኻትክን ናብ ስራሕ ቦታ ኸይድክን እናበልና ምስአን ንዘራረብ ማለት እዩ ኣብዚ ነዚኦም ነርባዕትኦም ርሑቓት ክንዲ ስማት እውን ንሱ ንሳ ንሳቶም ንሳተን ንዝብሉ ክንዲ ስማት እውን ከምኡ እናገበርኩም ፍትሕዎም ፍትዋት ህፃናት መራህያን ብግእዝ ቋንቋ ከምዚ ይብሉ ኣነ ንሕነ ኣንተ ኣንቲ ኣንትሙ ኣንትን ውእቱ ይእቲ ውእቶሙ ውእቶን ይብሉ ብቋንቋ ትግርኛ እንትንትርጉሞ ኣነ ንሕነ ንሕና ኣንተ ንስኻ ኣንቲ ንስኺ ኣንትሙ ንስኻትኩም ኣንትን ንስኻትክን ውእቱ ንሱ ይእቲ ንሳ ውእቶሙ ንሳቶም ውእቶን ንሳተን ይብል ብቋንቋ እንግሊዝኛ ድማ ኣነ ኣይ ንሕነ ዊ ኣንተ ዩ ኣንቲ ዩ ኣንትሙ ዩ ኣንትን ዩ ውእቱ ሂ ይእቲ ሺ ውእቶሙ ዘይ ውእቶን ዘይ ይብል ፍትዋት ህፃናት መራህያን ብቋንቋ ትግርኛን ብቋንቋ እንግሊዝኛን እንትትርጎሙ ከምዚ ይብሉ ፍትዋት ህፃናት መራህያን ብብዙሕ መንገዲ ክንገልጾም ንኽእል ኢና ንሳቶም እውን ቀዳማይ መራህያን ይትከፈሉ በመደብ ክንዲ ስማት ብመደብ እንትኽፈሉ ማለት እዩ ክንዲ ስማት ብመደብ እንትኽፈሉ ቀዳማይ መደብ ክንዲ ስማት ካልኣይ መደብ ክንዲ ስማት ሳልሳይ መደብ ክንዲ ስማት ይብሉ ቀዳማይ መደብ መራህያን ቀዳማይ መደብ ክንዲ ስማት ኣነ ንሕነ ናዮሙ ቀዳማይ መደብ ክንዲ ስማት ኣነን ንሕናን እዮም ካልኣይ መደብ መራህያን ኣንተ ኣንቲ ኣንትሙ ኣንትን ካልኣይ መደብ ክንዲ ስማት ንስኻ ንስኺ ንስኻትኩም ንስኻትክን ዝብሉ እዮም ሳልሳይ መደብ መራህያን ውእቱ ይእቲ ውእቶሙ ውእቶን ይብል ሳልሳይ መደብ ክንዲ ስማት ድማ ንሱ ንሳ ንሳቶም ንሳተን ይብል በእንግሊዝኛ in English first person pronouns I and we second person pronouns you ኣብ እንግሊዝኛ ንኻልኣይ መደብ ክንዲ ስማት ንጉምሎም you ይብሎም third person pronouns he she and they ንኽልቲኦም ኣወዳትን ኣጓላትን ብዙሓት ዘይ ይብሎም ካልኣይ መራህያን ይትከሰቱ በመካን ክንዲ ስማት ብቦታ እንትግለጹ እዚ ማለት ርሑቕን ቀረባን ተባሂሎም እንትግለጹ ሃ ቅሩባን ኣነ ንሕነ ኣንተ ኣንቲ ኣንትሙ ኣንትን ዘይብሉ መራህያን ቅሩባን ነዮሙ ቅሩባን ዝበሃሉ ኣነ ንሕና ንስኻ ንስኺ ንስኻትኩም ንስኻትክን ዝብሉ ክንዲ ስማት ቅሩባን እዮም ፍትዋት ህፃናት ብኻልእ ኣገላልፃ ቀዳማይ መደብ ክንዲ ስማትን ካልኣይ መደብ ክንዲ ስማትን
ናይ ቀረባ ክንዲ ስማት ይበሃሉ ማለት እዩ። ለ ርሁቃን ውእቱ ይእቲ ውእቶሙ ውእቶን ነዮሙ። ናይ ርሑቕ ክንዲ ስማት ዝበሃሉ ድማ ንሱ ንሳ ንሳቶም ንሳተን ዝብሉ እዮም። ፍትዋት ህፃናት ብኻሊእ ኣገላልፃ ሳልሳይ መደብ ክንዲ ስማት ናይ ርሑቕ ክንዲ ስማት እዮም ማለት እዩ። ሳልሳይ መራሕያን ሰወይትከሰቱ በፆታ መራሕያን ሰወይትከሰቱ በፆታ ክንዲ ስማት ብፆታ እንትግለፁ ክንዲ ስማት ብፆታ እንትግለፁ ማለት እውን ተባዕታይን ኣንስታይን ተባሂሎም እንትግለፁ ሃ ዘተባይት አንተ አንትሙ ውእቱ ውእቶሙ ይብሉ። ፍትዋት ህፃናት ናይ ወዲ ወይ ድማ ናይ ተባዕታይ ክንዲ ስማት እንብሎም ንስኻ ንስኻትኩም ንሱ ንሳቶም ዝብሉ እዮም። ለ ዘእንስት አንቲ አንትን ይእቲ ውእቶን ይብሉ። ፍትዋት ህፃናት ናይ ጓል ወይ ድማ ናይ ኣንስተይቲ ክንዲ ስማት እንብሎም ድማ ንስኺ ንስኻትክን ንሳ ንሳተን ዝብላ እየን። ኣብዚ ኣነ ንህነን ፆውትኦም ስለ ዘይፍለጥ ኣይኣቱን። ምክንያቱ ኣነ ወዲ ይኹን ጓል ኣነ ክብል ይኽእል እዩ። ንህነ እውን ብዙሓት ኣወዳት ይኹኑ ብዙሓት ኣጓላት ወይ እውን ኣጓላትን ኣወዳትን እንተኾይኖም ንህነ ይብሉ። ራብዓይ መራሕያን በመጠን ሰወይትከሰቱ ክንዲ ስማት ብመጠን እንትግለፁ ማለት እውን ክንዲ ስማት ናይ ሓደን ናይ ብዙሑን ኢልና እንትንተፍሎም ሃ ዋህዳዊ ኣነ አንተ አንቲ ውእቱ ይእቲ ዘይብሉናዮሙ። ናይ ሓደ ክንዲ ስማት እንብሎም ኣነ ንስኻ ንስኺ ንሱ ንሳ ዝብሉ እዮም። ለ ብዝሃዊ ንህነ አንትሙ አንትን ውእቶሙ ውእቶን ዘይብሉናዮሙ። ናይ ብዙሓት ክንዲ ስማት እንብሎም ድማ ንሕና ንስኻትኩም ንስኻትክን ንሳቶም ንሳተን ዝብሉ እዮም። ፍትዋት ህፃናት ናይ ሎማዓንቲ ናይ መራሕያን ትምህርትና ነዚ ይመስል ነይሩ። እስኪ ንዓሰርቲኦም ክንዲ ስማት ብሓባር ንበሎም። ኣነ ንህነ አንተ አንቲ አንትሙ አንትን ውእቱ ይእቲ ውእቶሙ ውእቶን ይብሉ። ነዚ ይመስሉ ፍትዋት ህፃናት ቤተሰብ ትንሳኤ ጽዮናውያን ሚድያ። ኣብ ቀፃሊ ብኻሊእ ቪድዮ ክሳብ ንራኸብ ብሰላም ፅንሑ። ኦ ህፃናት ንትንሳኤ ጽዮናውያን ሚድያ ወይ ድማ ንቲቲኤም ቲቪ ሰብስክራይብ ብምግባር ቤተሰብ ኩኑ። ሼር ላይክ ኮመንት ምግባር ድማ ይትረስዑ።